راديو إيرنا راديو إيرنا كاب كتما باريس محلالف بإرتوران غازت إنياتا زدالو نتا راديو سلام مابزز اللقمو كبرا سمعتي نايلومي ربع شعات سنة فنونا يفلم الله ممحدر بايدن نزل تبتاتنا هوحات داقم نمأكابو تالقايات اللو كبل من قسير تراوغيسو أبيت راس سلطان وتادرا سومال أبوكينات تقراي مستافهم حبرات هقرات بمرتعو قليسو كبلا مع كنات زينا سومال لقاليحن أب السودان زباد دارفور رابستوغاري نايك أبيلا قجت سالسان كلتن سبات تغتيلهم زرزر نايزي استغتاتلكمو أرستا زينا مسكربه أفريقا بسومنزن تتعمون كل ونايو زينا حيزلكم قريبا زلخو آماني القرماية سناي مكتال هذه إذاعة إرنا أمريكا نهوحات تحجزال لاكبل منقسي إرترا وغيسو اتمنقستي بسم منيسر قدات وصا إرترا تعثمان صالح نابيت مخرج ستا حبرات هاقرات أبزلاقو ناي تقامو دبدابي من محدار بايدن أب زوبانا متتتاون تسابون بمفتسام زي مرقان قجتن يعرق كم زلو وغيسو من محدار بايدن زقبرو زلو متتتاو نزل تبتاتنا هوحات داقم هيوت نمزرع زنك أدايو كبلون اتي بسوني شوعات السنة نابيد كلهم أبالات بيت مخرج ستا زبتس دبدابي قليسو أمريكا بلعل سبسلطان منقسات إيرتران إثيوبيان ناي مقشة أقدا من بارا جيجا وساني زبالة تدبدابي أزون مغتسلطانايتي ناي أمريكا تالقام إتاون تتصابوني كبل قليسوه سراويت إيرتران ميليشيات أمحران كاب تقراي كوتسون ناب حزب تقراي دما هتوص راديت بزع انقفات كبتصحن أتريرات تتصوع زلا أمريكا نزي شلل أبلعل الزبلو زلو منقسات إيرتران إثيوبيان توسخي سقمتات كتوسد مخانع تتنقاغ أب إيرترا سلطان وتهدرات سومال أب كوينات تقراي مستافهم زرقاقص مرتوع كم زلو نيس أبصاب حبرات هاقرات بمتقاس مع كنا زينا سومال قليسن أزي بفلويت أبصاب سبا مسلات حبرات هاقرات قريبو زبال زلو مرتعو نمنقس سومال أبتي سراويت إيرتران إثيوبيان أب تقراي فتسيمومو زبال زلو قبنات كويناتن كبير مقها سبا مسلاتن بمعري زحتتو كم زقون حدي كاب عبيتي مرباز زينا سومال زغوني قاروا أونلاين تغيسو أديتا سومال هلوات دقنا فلوتنا بمبال دحري زكايدو تقامو نابي إيرتران سلطنا كم استلاكو كأمن استقدد منقس سومال أب كوينات تقراي قنا كم زي تساتة فيز قلت منقس سومال نابي إيرتران سلطنا زلاخهم بزحي والتهدرات كوانتا زي قلته كساب شوعات تشح كبصحو كم زغلو منجتا سومال يملكتو أب السودان دبوب دارفور رابستوغاري ناي قبيلا قجت سالسان كلتن سبات كقتلن كلو لعلي سالسا دما كم زقسلو سب سلطان نايتي كبابي بسوني شوعات سنة حبيروم اتقجت مانداوا مارماسان ماجانغارن أبستبالي عدتات كم استخايده أما حدار نايت زوبا موسى مهدي حبيرو اتيام مونغو فالاتان الطايشان استبالو كلتك قبيلتا استولع قجت قدام السنبتن كم زغصلس قلصيتي أما حداري سراويت سودان دحري مو وفارو هاديو كم زلو عملكيتو انتغني أبتي كبابي وطري سفينو يركب أبز حلف ورح ميازيا أب دارفور كتما الجينينا بستولعت مساسال قجت لعلي 127 سبات تقتيلهم يوم أب دارفور زركبو أستات 16 شح سراويت عقاب سلام حبرات هقرات كساب حملة كل 21 كوت مخانم أبز حبرلو زلقوان اتقجت مكيادو زوبا دارفور معركن ديتا أفاف مخانو زنت سريو كبلو حيالو تنتنتي بوليتيكات زوبا يتنقغو كابرات سمعتنا زينا تزازي ملو أفريقيا بسومن زي كسعبيو عوت أرقاي أدالي ولو وينو سليمان كتغربيا راديو إيرنا كبرا سمعتنا كابز قتيلو بعوت أرقاي زدالو أفريقيا بسومن زي كقربيو سناي مكتزال تشاينا نا أفريقيا بعدات حنقات رايزي كوني تسلياونيا بقدم 28 تنطري 2010 أب كتما أديس أبابا إثيوبيا مأكلاي بيت صحفة حبرة أفريقيا بوقع تمرقو ناقلكلوت كفت كوينو نتصبحيتو سنبت 29 تنطر دما مرحت أفريقيا نتهنصا ناي مجمرتا وعلا أكايدملو اتم اكب الدراشاتن بيت صحفتاتن زحقوفه هنصا ناي حبرة أفريقيا دا يخون امبر بتشاينايو تسريحن تمويلون منقسي تشاينا أستات $300 مليون وصأ بمقبار كهنصن كلو كم هياب مالت قصة برغت نحبرة أفريقيا مفتح أركيبوا
እቲ ህንፃ ብመንግስቲ ቻይና ጥራይ ተመዊሉ ዘይኮነ ብዘይካ ገለ ኣብ ስራሕ ሚነዋለ ዝተዋፈሩ ኢትዮጵያውያን ነቲ ህንፃ ዝነደፉ መሃንድሳት ኮንትራት ዝወሰዱ ኤሌክትሪክ ዝተኸሉ ኢንተርኔት ዝዘርግሑ ክኢላታት ቴክኖሎጂ ሓበሬታ ማለት IT ናይ ዕንፀይቲ ስራሕ ማለት ፍለኛሞ ዝሰርሑን ካልእን ብሙሉኦም ቻይናውያን እዮም ነይሮም እቲ ህንፃ ዝዓበየ ናይ ኣህጉር ኣፍሪቃ ውድብ ማለት ሕብረት ኣፍሪቃ ዝኣክል ክጥቀመሉ ብምዃኑ እሞ ድማ ዝኾነ ናይ ኣፍሪቃ ገንዘብ ዘይፈሰሶ ዝኾነት ኣፍሪቃዊት ሃገር ድማ ኢዳ ዘይንበረትሉ ብኣፍሪቃዊ ክኢላዊ ዓቕሚ ዘይተሃንደሰ ዘይተመርመረን ክትትል ዘይተገብረሉን ብምንባሩ ንሓያሉ ዘገረመ ነይሩ ማእከላይ ቤት ጽሕፈት ኣፍሪቃዊ ሕብረት መራሕቲ ሃገራትን ሚኒስትራትን ዓመታዊ 2 ግዜ ዝእከብሉ ኣብ ርእሲ ምዃኑ ወከልቲ ሃገራት ዲፕሎማስያታት እውን መዓልታዊ ንጥፈታቶም ዘካይድሉ ህንፃ እዩ ነዚ ድማዩ ፀጥታ ናይቲ ህንፃ ዝሕሎን ተራሰብ ኮንካ ናብኡ ንምእታው ከቢድ ዝኸውንን እዚ ከምዚ ኢሉ እናቐፀለ ሓደ መዓልቲ ጥሪ 2017 ፍርቂ ለይቲ ክኢላታት ቴክኖሎጂ ሓበሬታ ማለት IT ንሰርቨራት ማለት ንኮምፒውተራት ሓበሬታ ዝምግብን ኣብ መንጎ ኮምፒውተራት ናይ ሓበሬታ ምልውዋጥ ክህሉ ዝሕግዝ መሳርሒ ኣብ ዝቆፃፀሩሉ ዝነበሩ እዋን ሓደ ዘይንብሩ ንጥፈታት ተዓዚቦም ፍርቂ ለይቲ ክንሱ እሞ ድማ ቤት ጽሕፈታት ተዓፅዩ ኮምፒውተር ዝጥቀም ሰብ ኣብ ዘይነበረሉ ህሞት እቶም ክኢላታት IT እቲ ሓበሬታ ዝምግብ ሰርቨራት ክሰርሕን ሓበሬታ ከመሓላለፍን ጸኒሕዎም ክኢላታት IT ነዚ ዘይንብር ተርእዮ ንዝኾነ መዓልታት ምስተኸታተልዎ ድማ ኩሉ ግዜ ካብ ፍርቂ ለይቲ ክሳብ ሰዓት 2 ናይ ለይቲ ከም ዝሰርሕ ተዓዚቦም ኣብቲ ጉዳይ ብዝገበርዎ ምርመራ ድማ መንግስቲ ቻይና ሓበሬታ ብምስራቅ ስለያ የካይድ ከም ዘሎ ተረዲኦም بمسرت حبريتا ኣብ ፈረንሳ እትሕተም ጋዜጣ ሌሞን ነፍስ ወከፍ መዓልቲ ካብ ፍርቂ ለይቲ ክሳብ ሰዓት 2 ኣብ ማእከላይ ቤት ጽሕፈት ሕብረት ኣፍሪቃ ብኮምፒውተራት ዝተገብረ ናይ ስራሕ ንጥፈታትን ዝተለዋወጠ ኢሜይላትን ኣስታት 8000 ኪሎሜትር ተጓዒዙ ናብ ከተማ ቤጂንግ ቻይና ይመሓላለፍ ነይሩ እዚ መስርሕ ስለያ ድማ ን5 ዓመታት ቀፂሉ بمسرت توم كإلاتات IT ቻይናውያን ክኢላታት ነቲ ሰርቨራት ከገጣጥሙዎም ከለው ኮነ ኢሎም ምስ ደገ ኣራኺቡ ሓበሬታ ዘልሑኽ መስመራት ከፊቶም ከም ዝገደፍዎ ክፍለጥ ተኻኢሉ ማዓስ ዝጥራይ ድሒሩ ብዝተገብረ ምርመራ ኣብ ኣዳራሻትን መእከቢ ጣውላታትን ብስቱር ዝተተኽለ መስምዒ ማለት ማይክሮፎናት ክርከብ ተኻኢሉ ምንጭ ሓበሬታ ዝዓቀበት ጋዜጣ ሌሞን ነዚ ሓበሬታ ኣብ ዓንቀጻታ ድሕሪ ምስፋራ ሕብረት ኣፍሪቃ ይኹን መንግስቲ ቻይና ፍጹም ሓሶት ብምባል ኣሉታይ በምሉ ኣብቲ እዋን ኣምባሳደር ቻይና ኣብ ሕብረት ኣፍሪቃ ዝነበረ ኣብ ዝሃቦ መልሲ ብጋዜጣ ሌሞን ዝተዋህበ ሓበሬታ ትርጉም ኣልቦን ውጡእ ሓሶት ከም ዝኾነን እቲ ሓበሬታ ኮነኢልካ ዝምድና ኣፍሪቃን ቻይናን ንምዕናው ዝተማህዘ ዘይዕውት ፈተነ ከም ዝኾነ ገሊጹ ነይሩ ፕሬዝደንት ሩዋንዳ ፖል ካጋሜ ብወገኑ ብዛዕባ ቻይና እትገብሮ ስለያ ተሓቲቱ ክምልስ እንከሎ ስለያ ፍሉይ ክእለት ስራሕ ቻይና ኢለ ኣይኣምነ ስለያ ኣብ ኩሉ ዓለም ይዘሎ ኣብዚ ህንፃ ግን ከይንስለይለ ኣይሸቐልኒ ክብል ገሊጹ ካብ ህዝቢ እንሓቦ ድማ የብልናን ክብል ወሲሆ ብርሂዩ እንተኾነ ሰበስልጣን ቻይናን ኣፍሪቃን ነቲ ተገይሩ ዝተባህለ ናይ ስለያ መስርሕ ኣሉታ ሂቦም እኳን ተነፀግዎ ኣብቲ ቤት ጽሕፈት ዝነበረ ሰርቨራት ግን ብክኢላታት ኣልጄርያ ከም ዝቕየር ይተገይሩ እቲ ካልእ ዘገርም ድማ ኣብ ምቕያር ዝሓበሬታ ዝምግብ ሰርቨራት ቻይና ክትተሓጋገዝ ከም እትኽእልን ሓቢራ ነይራ መራሕትን ፖለቲከኛታትን ኣፍሪቃ ነዚ ጉዳይ ብዙሕ ከወዓውዕዎውን ኣይመረጹን እንተኾነ ኣብ 16 ታሕሳስ 2020 ንኻልኣይ ግዜ ኣብ ተመሳሳሊ ማእከላይ ቤት ጽሕፈት ሕብረት ኣፍሪቃ ኣብ ቻይና ዝመደበሮም ጉጅለ ጠለፍቲ ማለት ሃከርስ ስለያዊ መስርሕ ከም ዘካየዱ ብኽኢላታት ተበፂሑ ብመሰረት እቲ ሓበሬታ እቶም ጠለፍቲ ብብሮንዝ ፕሬዝደንት ዝፍለጡ ኮይኖም ንናይ ጸጥታ ካሜራታት ብፍላይ ድማ ኣብ መእከቢ ደራሻት ቤት ጽሕፈታት በራንዳታትን ናይ መኪና መዕሸጊ ፓርኪንን ካልእን ከም ዝጠልፍዎን ናይ ድምፅን ተንቀሳቓሲ ስእሊ ሓበሬታን ከም ዝወስዱ ተገሊጹ እዚ ናይ ስለያ መስርሕ ንኽንደይ እዋን ከም ዝተኻየደ ዝተፈልጠ ነገር እኳ እንተዘይሃለወ ብኽኢላታት እቲ ቤት ጽሕፈት ከም ዝተዓግተ መዛግብቲ ማዕከናት ዜና ሮይተርስ ኣስፊርዎ ኣሎ እዚ ናይ ስለያ መስርሕ ብሕጂ እውን ክቕፅል ከም ዝኽእል ንምክልኻሉ ዘሎ ዓቕሚ ሰብ ድማ ኣዝዩ ትሕት ከም ዝኾነ እቲ መዛግብቲ ወሲኹ ይገልጽ ሕጂ እውን መራሕቲ ኣፍሪቃዊ ሕብረት ይኹን መራሕቲ ሃገራት ኣብቲ ተገይሩ ዝተባህለ ስለያዊ መስርሕ ዝኾነ ርእይቶ ይሃቡን
ንመንግስቲ ቻይናውን ደዊ በለልና ሁሉ ክጠርዑ ኣይተራዩን ቻይና ኣብ ሕብረት ኣፍሪቃ ጥራይ ዘይኮነ ኣብ ኩለነተን ኣብ ኣፍሪቃ እግራ ኣምቢራትለን ዘላ ሃገራትን ስለያ ከምተካይድ ይዝግለጥ ኩለን ሃገራት ንጥቕመን ስለ ዝሰርሓ ክሳብ ዘይተታሕዛ ኣብ ንሓድሕደን ስለያ ከካይዳ ንቡርዩ ሕብረት ኣፍሪቃን መራሕቲ ኣፍሪቃን ግን ንምንታዮም ስለያ ከም ዝተኻየደ ጭብጥ እናሃለወ ስቂሎም ዝብል ሕቶ ክልዓል ናይ ግድን ይኸውን ናይ ዝመልሲ ብሕፅር ዝበለ ድማ ንመብዛሕተን ሃገራት ብዕዳ ስለ ዝሓነቐተንን ከምኡውን መቕሽሽ ስለ ዘልመደተን ዝብል ናይ መብዛሕቶም ተዓዘብቲ ይኸውን ፕሬዝደንት ኣሜሪካ ነበር ጆን ኣዳምስ ኣብ 1826 ኣብ ዝሃቦ መግለጺ ንሓንቲ ሃገር ክትቆጻጸራን ክትገዝኣን ክልተ መንገዲ እዩ ዘሎ እቲ ሓደ ብሴፍ ክኸውን እንከሎ እቲ ካልኣይ ድማ ብዕዳ መሓዚ ይብል ኣብ ዘመናዊ ታሪኽ ወዲ ሰብ ታሪኽ ኣህጉር ኣፍሪቃ ብዝምታ ሃብታ ብወጻተኛታትን ኣብ ከርሳ ብዝፈረዩ ደቃን ዝተመልአዩ መሸጣ ኣፍሪቃውያን ጊላታት ብኣዕራብን ኤውሮጳውያንን መግዛእቲ ኤውሮጳውያን ድሕሪ ናጽነት ካብ መግዛእቲ ኤውሮጳውያን ስልጣን ብዝሓዙ ውልቀ መለኽቲ እዩ እዚ እቲ ብጎነጽ ዝተገብረን ዝግበር ዘሎን እዩ ሕጂ ድማ እቲ ካልኣይ መግዛእቲ ኣፍሪቃ ብዕዳ ቻይና ምውጣር ከይከውን ናይ ሓያሎ ኣፍሪቃውያንን ክኢላታት ቁጠባን ስጋት እዩ ኣብዚ ሕጂ እዋን ቻይና ብዘይካ ኣብ ንእሽቶ ሃገር ስዋዚላንድ ኣብ መላእ ኣፍሪቃያ እግራን ቢራ ዘላ ይብዛሕ ይውሓድ ዳርጋ ኩለን ሃገራት ለቓሕለወን ቻይና ካብ ዓመተይ 2005 ክሳብ 2018 ብመልክዕ ለቓሕን ምትሕግጋዝን ከምኡውን ናይ ስራሕ ኮንትራትን ኣብ ኣፍሪቃ ናይ $299 ቢልዮን ገንዘብ ኣዋፊራ ኣላ ኣብ ልዕሊ እዚ ኣብ ዝመጽእ ገለ ዓመታት ተወሳኺ ናይ $60 ቢልዮን ሓገዝ ናብቲ ኣህጉር ከም እትገብር ዝሓለፈ ዓመት ፕሬዝደንት ቻይና ዜን ጂንፒ ድሕሪ ምግላጹ ሃገራት ኣፍሪቃ ሃንጎፋ ኢለንየን ተቐቢሎኖ ዘለዋ ቻይና ኣብ ኣፍሪቃ እትኣትወሉ ሜላታት ኣለዋ መጀመርታ ሕማቕ ናይ ልቓሕ ልምዲ ወይ ልቓሕ ናይ ዘይምምላስ ባህሪ ዘለወን ሃገራት ተለሊ ኣብተን ሃገራት ክትግበሩ ዝኽእሉ ፕሮጀክትታት ተጽንዕ ብዝረቑሓተን ሃገራት ፍቓድ ምስተዋህባ ፕሮጀክታታ በመልክዕ ለቓሕ ክትምውሎ ትሓትት ኩባንያታታን ዓቕሚ ሰባን ብምምጻእ ድማ ነቲ ፕሮጀክት ተሰላስሎ ዝተሰርሐ ፕሮጀክታት ልቑሑ ክሳብ ዝኸፍል ዋንነቱ ናታ ይኸውን ለቓሕ ክኸፍላ ዘይክእላ ሃገራት ለቕሕን ብመንገዲ ባህርያዊ ሃብቲ ማዕድንን ንጥረ ነገራትን ክኸፍሎ ተፍቅድ ኣብተን ሃገራት ኮፍ ብምባል ዕድና ተካይድን ዝዝመፀ ፕሮጀክታት ትሕዝን በዚ መንገዲ ሓያሎ ሃገራት ኣፍሪቃ ድሮ ኣብ ዘይወፅእ ዕዳ ክሽመማን ከለዋ እተን ብለቓሕ ቻይና ዝለዓለ ተርታ ሒዘን ዘለዋ ኣንጎላ $25 ቢልዮን ኢትዮጵያ $13.5 ቢልዮን ኬንያ $7.9 ቢልዮን ሪፐብሊክ ኮንጎ ማለት ኮንጎ ብራዛቪል $7.3 ቢልዮን ሱዳን $6.4 ቢልዮን ካብ ቀዳማይ ክሳብ 5 ክስራዓን ከለዋ ዛምቢያ ካሜሩን ናይጄሪያ ጋናን ዲሞክራሲያዊት ሪፐብሊክ ኮንጎ ማለት ኮንጎ ኪንሻሳን ድማ ካብ 6 ክሳብ 3 ቢልዮን ተለቂሐን ኣለዋ ቻይና በተወሳኺ ኣብ ኬንያ ኢትዮጵያ አንጎላ ጅቡቲን ናይጄሪያን መንገዲ ባቡራት ሃኒፃን ኣብ ምህናፅ ትርከብን ኣላ ገለ ካብ ዝዛዘመቶ ኣብ ኬንያ ካብ ከተማ ናይሮቢ ናብ ወደባዊት ከተማ ሞምባሳ ኣብ ኢትዮጵያ ኣብ ውሽጢ ኣዲስ ኣበባ ካብ ናብን ዝንቀሳቐሳ ትራም ካብ ኣዲስ ኣበባ ናብ ጅቡቲ ዝዝርጋሕ መንገዲ ባቡራት ይርከቦ ከምኡን ከም ተቐዲሙ ዝተጠቕሰ ኣብ ኣዲስ ኣበባ ዝርከብ ቤት ጽሕፈት ኣፍሪቃዊ ሕብረት ኣብ ኣቡጃ ናይጄሪያ ዝርከብ ቤት ጽሕፈት ኤኮዋስ ኣብ ናይጄሪያ ትካል መጻረይ ነዳዲ ኣብ ኮንጎ ብራዛቪል ነፃ ናይ ንግዲ ዞባ ኣብ አንጎላ ሓይሊ ኤሌክትሪክ ዘምንጭ ሓጽቢ ኣብ ዛምቢያ ፋብሪካ ሲሚንቶ ኣብ ግብፂ ክትህነጽ ጀሚራ ዘላ ዋዲ ዝተሰሜት ሓዳስ ርእሰ ከተማን ካልእ ሓያሎ ቢልዮናት ዶላራትን ዝግመት ፕሮጀክታት ከተሰላስልን ከላ እዚ ብምሉኡ ዛጊት ብመንገዲ ለቓሕዩ ክኸፈል መራሕቲ ቻይና ይኹኑ መራሕቲ ሃገራት ኣፍሪቃ ኣብ መንጎ ቻይናን ኣፍሪቃን ዘሎ ንግዳውን ናይ ምትሕግጋዝን ስምምዓት ኣብ መጻኢ ንኽልቲአን ዘርብሕ ኣብ ሕድሕዳዊ ጥቕሚ ዝተመርኮሰ ይክብሉ ዝገልጹ እኳ እንትኾኑ ሓያሎ ተዓዘብትን ተንተንትን ግን ቻይና ኣብ ኣፍሪቃ እትገብሮ ዘላ ናይ ቢልዮናት ዶላራት ለቓሕን ወፍርን ወይ ድማ ለቓሕ ብመልክዕ ወፍሪ ንኣፍሪቃውያን ሃገራት ብዕዳ ወጢሩ ዝሕዝ ዝያዳ ንጥቕሚ ዜጋታት ቻይና ኣብ ዓለም ዘለዋ ጽልዋ ፖለቲካን መሕየል ሜላ እትጥቀመሉን እዩ ክብሉ ይገልጹ
ማኬንዚ ዝተባህለ ምኩር ናይ ንግዲ መጽናዕቲ ዘካይድ ኢንስቲትዩት ኣብ ዘካይዶ መጽናዕቲ መንግስቲ ቻይና ብመልክዕ ሓገዝ ዝግበር ወፍርታት ብምሉኡ ንናይ ገዛእ ሃገሩ ኩባንያታት ውዕል ኮንትራት ከም ዝህብ ኣብ ኣፍሪቃ ልዕሊ 10,000 ኩባንያታት ቻይና ክህልዋን ከለዋ ኣሳት 900 ካብዚአን ብብሕቲ ዝውነና ትካላት ከም ዝኾና እዚአን ብስም ነፃ ዕዳጋ ኣብ ታሕጉር ብነፃ ዝንቀሳቐሳ ኮይነን 12% ኢንዱስትሪያዊ ምህርቲ ኣህጉር ኣፍሪቃ ክሽፍናን ከለዋ ብ2 ትሪልዮን ርእሰ ማል ዓመታዊ ናይ $500 ቢልዮን መኽሰብ ይረኽባ። መንግስታውያንን ብሕታውያንን ኩባንያታት ቻይና ኣብ ምህርቲ ዓለባን ክዳውንትን ኣብ ህንፃ መንበረ ኣባይትን ንግዳዊ ትካላትን ምህናፅ ትሕቲ ቅርፅን መጓዓዝያን ሓፅብታት ምህርቲ ናውቲ ህንፃ ኣብ ልውውጥ ንግዲ ዕደና ጥዕና ቤት ምኽሪ ንግዲ ምህርቲ ሕርሻን ካልእ ጽላታትን ዝተዋፈረን ትካላት ህንፃ ቻይና ብተወሳኺ ልዕሊ 50% ብምውዕዋዕ ዝቐርብ መደባት ስራሕ ከም ዝተኾናትሮ ይግለጽ። ቻይና እቲ መንገዲ ብመንግስቲ ዝውነን ኣምፃን ለኣኽን ባንክ ቻይና ናይ መብዛሕትኡ ሃገራት ኣፍሪቃ እትህቦ ለቓሕ ብኣዝዩ ውሑድ ወይ እውን ብዘይወለድያ እትህበን እንተዘይተኸፊሉ እውን ብዙሕ ኣገዳሲ ይኮነን። ምኽንያቱ ከምቲ ኣቐዲሙ ዝተጠቕሰ ዝሃበቶ ለቓሕ ብመልክዕ ዕደና ማዕድንን ንጥረ ነገራትን ከተወራርዶ ስለትኽእል ቻይና ኣብ ሃገራ ዘሎ ሸውሓትን ጠለብን ንምምላእ ድሮ ኣብ ኣፍሪቃ በብዝሒ ዝርከብ ብሬር ኤርዝ ዝፍለጡ ንመስርሒ ኮምፒውተራት ሞባይላት መካይንን ካልእ ኤሌክትሮኒካዊ ኣቑሑትን ዘገልግሉ ዝተፈላለዩ ንጥረ ነገራት ከምኡውን ኮባልት ፕላቲኒየም ፎስፈረስ ወርቅን ኣልማዝን ዝርከቦም ማዕድናት ኣብ ምግሓጥ ትርከብ። ኣብ 2010 ደቡብ ኤስያዊት ሃገር ስሪላንካ ካብ ቻይና $1.5 ቢልዮን ብምልቃሕ ኣብ ሃምባንቶታ እትበሃል ዓዲ ብህንዳዊ ውቅያኖስ ንዝመላለሳ መራኸብ ዘገልግል ወደብ ሃኒፃ እንተኾነ እቲ ወደብ ከምቲ ትፅቢት ዝተገብረሉ ክሰርሕን ኣታዊታት ከኻዕብትን ኣይከኣለን። 7 ዓመታት ሓሊፉ 2017 ዕዳ ስሪላንካ ናብ $8 ቢልዮን ደይቡ ዕዳኣ ክትከፍል ዘይከኣለት ስሪላንካ ከይፈተወት ነቲ ወደብ ን99 ዓመታት ቻይና ከተመሓድሮ ኣረኪባታ። ኣብዚ ሕጂ እዋን ስሪላንካ ኣብቲ ገዛእ መሬታ ዝርከብ ወደባ ዝኾነ ይኹን ስልጣን ይብላን። ዕጫ ገለ ሃገራት ኣፍሪቃ እውን ናይ ስሪላንካ ኩነታት ዝኽተል እዩ ዝመስል። ቻይና ኣብ ኣፍሪቃ ምህላዋ ኩሉ ሕማቕ ኣይኮነን። ኣብ ሓያሎ ከባቢታት ትሕቲ ቅርፂ ብምህናፅን ናይ ስራሕ ዕድል ብምኽፋትን ህዝቢ ተጠቃሚ ክኸውን በቂዑ ንሓፈሻዊ ጥቕሚ ክልቲኡ ወገናት ድማ ኣብ መጻኢ ክፍረድ። ደቡብ ኣፍሪቃ ገና ኣብ ተምሳል ኣፓርታይድ ደቡብ ኣፍሪቃ ብቁጠባዊ ሃብቲ ኣብ ኣፍሪቃ ድሕሪ ናይጀርያ ኣብ ካልኣይ ደረጃ ክትስራዕን ከላ ኣብ ዓለም ድማ ኣብ መበል 33 ትርከብ። እታ ሃገር ሃብታም እኳ እንተኾነት ኣብ ከም ኬፕታውን ጆሃንስበርግ ሮተሪያ ደርባንን ካልእን ዝተባህላ ዓበይቲ ከተማታት ኣብ መንጎ ሃብታማትን ድኻታትን ዘሎ ፍልሊ ዓብጋግ ኣለዎ። ቮክስ ተባህለት ማዕከን ዜና ኣብ ደቡብ ኣፍሪቃ መጽናዕቲ ንምክያድ ኣብተን ዓበይቲ ከተማታት ድሮናት ብምብራር ስእሊ ቀሪጾም ኣብቲ ዝተላዕለ ደረቕን ተንቀሳቐስን ስእልታት ከተማታት ደቡብ ኣፍሪቃ ኣብ መንጎ ሃብታማት ዝነብርዎ ገዛውትን ድኻታት ዝቕመጥዎ ሻውላትን ርኡይ ፍልሊ የንጸባርቕ። ክልቲኦም ወገናት ዝነብርዎ ኣብ ሓደ ሓደ ከባቢታት ብንጽል ጽርግያ ዝፈላለ እኳ እንተኾነ እቲ ሻውላት ኣዝዩ ዝተጨቓጨቐ ውሑድ ኣገልግሎታት ማይን ንጽህናን ዘይምዕብል ትሕቲ ቅርጺ ዝሑል ኢንተርነትን ካልኦት ኣገልግሎታትን ይረክብ። ኣብቲ ኣብ ኩለን ከተማታት ዝረአ ፍልልያት ኣብቲ ሻውላት ልዕሊ 95% ጸለምቲ ክነብርዎን ከለዉ ኣብቲ ምዕቡል ገዛውቲ ድማ ጻዕድዮም ዝቕመጥዎ። ደቡብ ኣፍሪቃ 28 ዓመታት ድሕሪ ምፍራስ ፈላሊኻ ምግዛእ ማለት ኣፓርታይድ ኣብ መንጎ ጸለምትን ጻዕድን ዘሎ ናይ ስራሕ ማህያ መነባብሮ ትምህርትን ካልእን ፍልልያት ዛጊት ኣዝዩ ገፊሕ ጋግ ከም ዘለዎን ከም ዘይተመዓራርየን ይዝግለጽ። ንኣብነት ሓደ ጻዕዳ 30,000 ራን ናይታ ሃገር ገንዘብ ዝኽፈለላ ስራሕ ሓደ ጸሊም 9,000 ራን ጥራዩ ዝኽፈለላ። ሓያሎ ጸለምቲ ድማ ክሳብ ዕለተ ሎሚ ኣብ ሻውላት ከም ዝነብሩን ህይወቶም ክመሓየሽ ከም ዘይከኣለን ይግለጽ። ኣብ ደቡብ ኣፍሪቃ ኣብ መንጎ ጸለምትን ጻዕዱን ዘሎ ምፍልላይ ኣብ ሓደ ግዜ ዝተፈጥረ ኣይኮነን። ንዘመናት ኮነ ተባሂሉ ዝተሰርሓሉ ብምዃኑ ብቐሊሉ ክጠፍእ ኣይከኣለን ዘሎ። ንሓያሎ ዓመታት እቲ ሃገር ኣብ ትሕቲ ፈላሊኻ ምግዛእ ዝብል ሕጊያ ነይራ።
ዝወሓዱ ጻዓዱ ተሃገር ጸለምቲ ኣበይ ክነብሩ ከም ዘለዎም እንታይ ክሰርሑ ከም ዝኽእሉ ሕጊ ውፅኦም ሓያሉ ድማ መሬቶም ተሓዲጎም ኣብ ደቡብ ኣፍሪቃ ኣብ ዓሌታዊ ፍልሊ ከምዚ ዘለዎ ቅርፂ ንክሕዝ ናይ ዘመናት መስርሒ ሓሊፉ ኣብ መጀመርታ 1600 ምስ ኤስያ በመራኸብ ንግዲ ዝገብሩ ዝነበሩ ኔዘርላንዳውያን ንደቡባዊ ክፋልቲ ሃገር ተቆጻጺሮም ኣብዚ ድሕሪ 150 ዓመት ብሪጣንያ ንመላእ ደቡብ ኣፍሪቃ በመቆጻጸር ኬፕ ኮሎኒ ዝበስም ጠሚቐታ ብሪጣንያውያንን ኔዘርላንዳውያንን ንጸለምቲ ደቀባት ደቡብ ኣፍሪቃውያን ካብ መሬቶም ኣባሪሮም ንገሊኦም ድማ ገላዩ ብምግባር ኣብ ሕርሻ ኣዋፊሮሞም ኣብ 1879 ኣመሓዳሪት ዝነበረት ብሪጣንያ ኣብ ደቡብ ኣፍሪቃ ናይ ኣልማዝ ዕደና ጀሚራ ኣልማዝ ጓሕጊሓ ንምውፃእ ድማ ካብ ክልተ ቦታታት ተበጊሱ ናብ ከተማ ኬፕታውን ዝኣቱ መንገዲ ባቡር ሃኒፃ እቲ ከም ኩሉ ኣብ ከባቢ መጓዓዝያ ዘሎ ኣብ ከባቢ መንገዲ ባቡር መንበር ቁጠባዊ ብልጽግና ዝህብ እኳ እንተነበረ ጸለምቲ ደቀባት ካብ ዝኸባቡን ከም ዝእለዩ ተገይሮም ድሒራ ብሪጣንያ ኣብ 1913 ሓድሽ ሕጊ ብምሕንጻጽ ብምልኦም ጸለምቲ ኣብ 800ዊት ጠቕላላ ስፍሓት ሃገር ጥራይ ተሓጺሮም ከም ዝነብሩ ገይራ ኣብ ካልእ ቦታ መሬት ከይውንኑ ድማ ከልኪላቶም ወይ ድማ ከም ሰራሕተኛታት ኮይኖም መታን ክገልግሉ ኣብ ከባቢ ዓበይቲ ከተማታት ክቕመጡ ኣፍቂዳትሎም ኣብ 1934 ብሪጣንያ መግዛእቲ ደቡብ ኣፍሪቃ ብዕሊ ደው ኣቢላ እንተኾነ ኣብቲ ሃገር ዝተረፉ ብኣፍሪካንስ ክጽውዑ ዝጀመሩ ኔዘርላንዳውያን መምሕዳር ተረኪቦም እዚኦም እዮም እምበር ዝበኣሰ ሕጊ ፈላሊኻ ምግዛእ ብምትእትታው ጻዓዱ ጸለምቲ ደቀባት ኤስያውያን ኣበይ ክነብሩን እንታይ ክሰርሑን ከም ዘለዎም መሰላቶም ፈላልዮም ጽሒፎሞ ጸለምቲ ከም ድሌቶም ከይንቀሳቐሱ ኣብ ድሌቶም ከይነብሩን ተኸልኪሎም ብኸምዚ ደቡብ ኣፍሪቃ ካብ 1948 ክሳብ 1990 ኣብ መንጎ ብፖለቲካን ማሕበራዊ ስርዓትን ፈላሊኻ ብምግዛእ ተመሓዲራ ኣብ 1994 ኣብ ውሽጢ ዓድን ኣብ ወፃን ብዝተገብረ ቃልሲ ካብ ኣፓርታይድ ተገላጊላ ብናይ መጀመርታ ጸሊም ፕሬዚደንት ኔልሰን ማንዴላ ክትመሓደር ጀሚራ ኣብ ልዕሊ ጸለምቲ ተወንዚፉ ዝነበረ ናይ ምንቅስቓስ እገዳ ድማ ተላዒሉ ድሕርቲ ናይ እገዳ ምልዓል ፈለምቲ ደቀባት ዝሓሸ ኣገልግሎት ንምርካብ ናብ ከተማታት ክውሕዙ ጀሚሮም እንተኾነ ኣብተን ከተማታት ዝርከብ መሬት ብጻዕዱ ዝውነን ብምንባሩ ኣብ ዝረኸብዎ ነፃ መሬት ኣብቲ ሻንቲሎም ዝጽውዕዎ ሻውላት ተጨቃጭቆም ክነብሩ ጀሚሮም ኣብ ግዜ ኣፓርታይድ እቶም ብኣፍሪካና ዝፍለጡ ጻዕዱ ዕድላት ዝበለጸ ትምህርቲ ዝበለጸ መነባብሮ ዝበለጸ ኣባይቲ ክኽፈተሎም እንከሎ ናይቶም ካልኦት ኣሕዛብ ግን ብፍላይ ጸለምቲ በኣንጻሩ ነይሩ እቲ ስርዓት ብተወሳኺ ጻዕዱ ዝበለጸ ኣባይቲ ትምህርቲ ሕክምናን ካልእ ኣገልግሎትን ክረኽቡ ኣኽኢሉ ነይሩ ሎሚ ድሕሪ ዘበናት ዝቑፀረ ናይ መፈለላይ መስርሕ ምምጻእ ጸለምቲ መራሕቲ ዝሓለፈ ዝፈጠሮ ቁስሊ ናይ ምሕዋይ ናይ ዕርቂ መስርሕ ከተማታት ደቡብ ኣፍሪቃ ገና ናይ ግዜ ኣፓርታይድ ፍልሊ ዘንጸባረቐለን ኮይነን ተሪፈን ኣለዋ ኣፓርታይድ ብምትካእ ኣብ ስልጣን ክመፁ ዝጸንሑ መራሕቲ ብወገኖም መብዛሕትኦም ተቓለስቲ ዝነበሩ ክኾኑ እንከለዉ ዛጌት ነቲ ዝተቓለሱሉ ህዝቢ ካብ ድኽነትን መሃይምነትን ከገላግሎም ዝኽእል ፖሊሲታት ኣይሓንፅጹን ድሕሪ ማንዴላ ፕሬዚደንት ኮይኖም ስልጣን ዝሓዙ ታቦ ኤምቤኪ ጋሌማ ሞንተላንቴ ጃኮብ ዙማን ሕጂ ኣብ ስልጣን ዘሎ ሲሪል ራማፎሳ ዛጌት ለውጢ ኣየምጽኡን ጥራይ ዘይኮነ ንገዛእ ርእሶም ብብልሽውና ተኸሲሶም ኣብ ፍርዳዊ መስርሕ ይርከቡ ደቡብ ኣፍሪቃ ኣስታት 57,725,000 ህዝቢ ክህልዋ እንከሎ 80.9% ካብዚኦም ጸለምቲ 8.8% ሕውስዋስ ማለት ሓናፍጽ 7.8% ጻዕዱ 2.5% ድማ ኤስያውያን መብዛሕትኦም ህንድዮም ኣብታ ሃገር ዛጌት መብዛሕትኡ ዝሕረስ መሬት ኣብ ትሕቲ ጻዕዱ እዩ ዘሎ ሓያሎ ጸለምቲ ድማ ካብ ብሓጎታቶም ዝተመንጠለ መሬት ክምለሰሎም ወይ ክመቓርሑ ብቐጻሊ ይጠልቡ ተወሳኺ ኩናት ኣብ መንጎ ክልተ ወገናት ወይ እውን ካብኡን ላዕሊ ዝካየድ ወተሃደራዊ ርጽም እዩ ኣብ ግዜ ኩናት ሃገራት ይኹና ዕጡቓት ወገናት ዝጥቀሙሉ ብዙሕ ሜላታት ኣሎ ሓደ ካብኡ ምትካል ፈንጂ እዩ ናይ ሰብ ከምኡውን ናይ ተሽከርከርቲ ፈንጂ ድማ ኣሎ ምትካል ፈንጂ ጸላእ ደፊሩ እተቋፀሮ መሬት ከይጥሕስን ከየጥዕን ንግዚኡ ውሕስነት ዝህብ ክኸውን ይኽእል እዩ
እንተኾነ ድሕሪ ኩናት ዝተተኽለ ፈንጂ ብግቡእ ከይወፅእ ዝተረፍ ብምዃኑ ድሒሩ ሰላማውያን ሰባት እዩ ዘህልቕን ዘሰንክልን ድሕሪ 1999 ብዝተገብረ መጽናዕቲ ጥራይ ኣብ ዓለም ኣስታት 130,000 ሰባት ድሕሪ ኩናት ከይወፅእ ብዝተረፈ ፈንጂታት ተቐቲሎም ወይ ሰንኪሎም ከም ዘለዉ ይግለጽ ኣብ ዓለም ድማ ዛጊት ሚልዮናት ፈንጂታት ካብ ዝተቐብሩሉ ከይወፁ ከም ዝተረፉ ይዝግለጽ ፈንጂ ንምውፃእ ዝተፈላለየ ሜላታት ምጥቃም ይከኣል ገለ ካብኡ ሰባት ስልጠና ብምሃብ ሃንደሳ ምግባር ብዓበይቲ ዱርዓት መኪና ምርጋጽ ይርከቦ ካብ ዝፍልይ ዝበለ ድማ ኣናጹ ብምምሃር ፈንጂ ክወፅእ ይከኣል ኣብ ታንዛንያ ዝመበቆሎም ቁሩብ ፍርዝን ዝበሉ ዓሌት ኣናጹ ግቡእ ናይ ፈንጂ ናይ ምስትንፋስ ስልጠና ተዋሂብዎም ፈንጂ ኣበይ ከም ዘሎ ብቐሊሉ ይሕብሩ ሃንደሳ ድማ ነቲ ፈንጂ ብቐሊሉ ከውፅዎ ይሕግዝ ኣብ ሓያሎ ሃገራት ኣፍሪቃ እዞም ዓሌት ኣናጹ ፈንጂ ኣብ ምውፃእ ይሕግዙ እዮም ኣብዚ ቅንያት እዚ ሓደ ማጋዋዝ ተባህለ ካብ ታንዛንያ ናብ ካምቦድያ ኣብ ዘካየዱ ናይ ፈንጂ ተፍትሽ መስርሕ 71 ፈንጂታትን 34 ዝትኮሱ ኣጥዋርን ብምስትንፋስ ክረክብ ብምኽኣሉ መዳልያ ተሸሊሙን ጥሮታ ወፂን እቲ ወዲ 7 ዓመት አንጭዋ ኣብ 225,000 ሜትር ኪዩብ ተተኺሉ ዝነበረ ፈንጂታት ድሕሪ ምጽራይን ህይወት ሰባት ምድሓኑን ናይ ምስጋና ነቲ መዳልያ ክሽለም እንከሎ እቲ ናይ ምጽራይ መስርሕ ዘካይድ ዘይመንግስታዊ ማሕበር ድማ ምስጋና ኣቕሪብሉ እቲ እንጭዋ መወዳእታ ናይ ህይወት ግዜ ናብ ኣፍሪቃ ክሕልፎ ናብ ከባቢ መበቆሉ ክምለስ ምዃኑ ተፈሊጡ ኣብ ካምቦድያ ጥራይ ኣስታት 6 ሚልዮን ፈንጂ ካብ ዝተቐብረሉ ዘይወፅእ ከም ዘሎ ወታደራዊ መርትዕታት እቲ ሃገር ይሕብሩ ሬድዮ ኤረና ተጥዕሙ ምስ ሬድዮ ኤረና ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት ግጥምታት ድርሰታትን ዋዛታትን ዝቐርቡ ኮይኖም ኣብ ህይወት ንዘጋጥሙ ጸገማትን ኣፈታትሖምን ኣመለኻኽታና መዓልታዊ ህይወትና ተዘክሮታት ንእስነትን ካልእ ንኣጠማምታና ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ ተጥዕሙ ምስ ሬድዮ ኤረና سلام كمي تقنيو فتوح تخاتلت مدب تطعم سريديرنا زيتو الربع صغربلكم مدبكم مدب تطعميو نلمون كم تلمود نعخم يخوف نيزبن لا تحس تدالينا أب مدب ساعتنا ترغبنا لنا كساف تسامي مدبنا مسانا حبيركم بخبر خص أنحزو قدماكم أدالونا أقرب المدب تسفيت يوهانسي سناي مكتتال راديو إيرنا ودكتور ديفيد جيسيف شورتز تدريسا بميكيل يوهانس نبتغرينيا خبسة تركمت منشي عبيت حسابات زر استمصحف استوسده معرف 4 أعبيخ حسب أبناء عوت مسرح سبات بقمت بخبدات بزلوم ديجرين دبلومان ويدحر بيتو ما يكونون زعق أنو بدرجات حساس بأمهم زمزانو نعوتاتنا عبيتات حساس بنا يمزو السنوو كمزيل كان نفسها حتت اتعب دخمتين تايو اتزعب هنا يسبات دخمت رئيس متحاتيو رئيس متحات بستفل عليو من قد يزرع نابنت جون حانت زمني اسراح ابقازيت اي رئيا انتخونا يبزو حاق الدسلان مخنياتو انا نز سراح بوقع يكون يلوس لزي حسب جيمين سارا دويلو كو أزراي دالي قنا أنا مسأز الدارقا يكون إلس لز حسب كيدا ولا لا يحدقو توم نابت الزمل كتو سراح اتتكال دومزكا خنديكن قبر الكات دالي ليو حتو تومكا أنا نتسراح حزي بقع يكون إلو بمحساب وحد دومز كخفلي حتوم ناشحات عمدات فلاسفاتات جزائر إسخافلات تبل مغرهي ووم سبات قنا اتقالو تاوغونا ما مصنعيهم زقاقيو زبز حين يرأسا قمقامي صبصبات دخمتاتن جيقاتاتن زحزو اليوم عقمخا مقمقمي زخونا نتبتات بصراحة ده حموش تقندي وهبتخا زرزر كابتم كأن قربتخا
كحجزኻ صوع بعلت بيتك حلفيኻ ካልኦት በላሕቲ በቕንዕና ርእይቶኦም ክህቡኻ ዝኽእሉ ሰባት ዓድም እቶም ቀንዲ ውህብቶም መብዛሕትኡ ግዜ ክዝርዝሩ ዝኽእሉ ትምህርቲ ተመክሮ ቴክኒክ ቁመና ሓዳር ዝምባለ ተበግሶ ክኾኑ ይኽእሉ ክልተ ብልጫታትካ ዘርዚርካ ጽሓፍ ከምዚ ክትገብር ከለኻ እንተወሓደ ብሓንቲ ውህብቶ ልዕልቶም ዕዉታት ዝበሃሉ ጸብለል ትብለሉ ክትረክብ ኢኻ ኣብ መደምደምታ ንስኻ ልዕለቲ ንርእስኻ ትግምታ ኢኻ ስለዚ ናይ ብሓቂ ዓቕምኻ እንተፈሊጥካዮ ንገዛእ ርእስኻ ፈጺምካ ኣትሒትካ ክትርያን ኢኻ ገለ ሰባት ብዙሕ ዝውትራት ዘይኮኑ ቃላት ተረርቲ ቃላት ይጥቀሙ ልሙዳት ዘይኮኑ ሓያላት ቃላት ወይ ሓረጋት ምጥቃም ዕብየታት ተሓሳስባ ይገልጹን እዮም በቃላትን ሓረጋትን ኣይኮንናን ንሓስብ በምስልን ስእልን ኢና ንሓስብ ቃላት ጥረ ነገራት ናይ ሓሳባት እዮም ክንዛረብ ወይ ክነንብብ ከለና ንጥቀመሎም ቃላት ወይ ሓረጋት ሓንጎል በቲ ዘገርም ኣሰራርሑኡ ናብ ስእሊ ወይ ምስልዩ ዘቐይሮም ንኣብነት ሓደ ሰብ ፔተር ንእሽቶ መኪና ገዚኡ ክብለካን ፒተር ዛወሪት መኪና ገዚኡ ክብለካን ከሎ ኣብ ሓንጎልካ ነናተን ንእሽቶ ፍልሊ ዘለዎ ስእሊ ኢኻ ትቐርጽ እዚ ናይ ሓንጎል ስእሊ በቲ ንጥቀመሉ ቃላት ተሰሪሑ ነገራት ኣብ ምግላጽን ምስያምን ይጠቕመና እቶም ኣስፊሖም ዝሓስቡ ኣብ ኣእምሮኦምን ኣብ ኣእምሮ ካልኦት ሰባትን ኣወንታዊ ንቕድሚት ዘሰጉም ስእሊ ከም ዝቐርጹ እዮም ዝገብሩ ክቡራት ሓሳባት ከነምንጩ ዓበይቲ ምስልን ስእልን ዘቕርጹ ቃላትን ሓረጋትን ክንጥቀም ይግባአና ንርእስና እንታይ ዓይነት ናይ ኣእምሮ ስእሊ ኣለኒ ኢልና ንሕተት ዘይረብሑ ኣሉታዊ ናይ ኣእምሮ ምስሊ ዝቐርጹ ሓረጋት በቲ ካልእ ወገን ክቡራት ዓበይቲ ኣወንታዊ ናይ ኣእምሮ ምስሊ ዝቐርጹ ሓረጋት ፈሺለ ተስፋ የብሉን ገና ኣለኹ ደጊመ ክፍትን ካልእ ኣማራፂ እውን ኣለኒ ኣብዛ ቢዝነስ እዚኣ ከሲረ ካልኣይ ግዜ ክሰርሕን እየ ከም ምጥፋሽ ጠፊሸ እንተኾነ ናተይ ጌጋ እዩ ደጊመ ክፍትን እየ ፍርያተይ ክሸይጥ ፈቲነ ሰባት ስለ ዘይፈተውዎ ግን ክሽየጥ ኣይከኣለን ከም ምሻጥ ኣይተሸጠን ፍርያተይ ኣመሓይሸ ዝሸጠሉ መንገዲ ከናድየ ደርጋ 75 ሚእታዊት ናይቲ ዕዳጋ ብኻልኦት ተባሒት እዩ ስለዚ ካብዚ ነገር እዚ ምውፃእ ይሓይሽ 25 ሚእታዊት ገና ዘይተንከፈ ዕድል ኣሎ ንኽወዳደር እኹል ባይታ ኣለኒ ናብ ዝለዓለ ክበጽሕ 5 ዓመት እዩ ዝወስደለይ ምቁራጹ ይሓይሽ 5 ዓመት ብዙሕ ኣይኮነን 5 ዓመት ተጸሚመ ን30 ዓመት እየ ነቲ ጽፍሐ ክሕዞ ውድድር በዚሑ ምስ ክንድዚ ዝኣክል ምን ክወዳደር ወላ ውድድር እንተሓየለ ስዒርካ ምውፃእ እውን ኣሎ ስለዚ ትዕወተሉ መንገዲ ምምሃዝ እዩ ነዚ ስራሕ ኣዝዩ ንእሽቶ እዩ ዓብዪ ዕድመይ ንእሽቶ ወይ ዓብ ምዃን ነናቱ ጥቕሚ ኣለዎ ኣይሰርሕን እየ ምኽሳር ጓሂ ምጥፋሽ ምፍሻል ኣሎ ክሰርሐ ዓወት መኽሰብ ተስፋ ሓጎስ ኣሎ ዓበይቲ ሓሳባት ንኽትሓስብ ዘኽእሉ ቃላት ቁፅሪ 1 ስምዒትካ ንምግላጽ ኣወንታዊ ቃላት ተጠቐም ሓደ ሰብ ከመይ ኣለኻ ሎሚ ኢሉ ምዝሓተካ እንድሕር ደኣ ርእሰይ ሓሚመ ተጸሊኡኒ ሰልችኒ ቀጨውጨው ኢልኒ ኢልካ መሊስካሉ ገዛእ ነብስኻ ሕማቕ ከም ስማዕካ ጌርካ ኣለኻ ገና ኣብ ዝኾነ ግዜ ብጣዕሚ ጽቡቕ ግርም ኢልካ ምስ ትምልስ ጽቡቕ ነገር ይስማዓካ ኩል ግዜ ጽቡቕ ሕጉስ መልሲ ዝህልወካ ሰብ ብጽቡቕ ይቕበለካ ኣዕሩኽን መሓዙትን ኣብ ምጥራይ እውን ይሕግዘካ 2 ብጥዑይ ዘረባ ንኻልኦት ሰባት ግለጽ ንሓደ ምሳኻ ዘየለ ሰብ ኣልዒልካ ክትዕልል ከለኻ ነቲ ሳልሳይ ኣካል ምሳኻ ዘየለ ጽቡቓት ቃላት ተጠቒምካ ብድሕሪኡ መጉሶ ኣዝዩ ጥዑይ ሰብ እዩ ብዛዕባኡ ጽቡቕ ነገራት ጥራይ ዝሰምዕ ዝብሉ ቃላት ተጠቐም ሕማቕ ብድሕሪኡ ምዝራብ
أتزربا ناب مبصحو سلازي ترفو أبعر كنت كان زمدنا خان تساقم كفتر خاليو سلسته نخالوت نمتبباع أو انتهو قالات تتاقم أبزخون القاطامي زموقسون زنقدون قالات تتاقم نبعالتي بيت كان عاد نمسارحت كان عاد نسبات بسرحهم قمونهم أزراربهم كل جزينا عاد دقاقيم كان عدهم 4 زبقا قسون زهمتين قالات تتاقم نابنت أبكندي كمزن كمتن كنقبرينا مبال حالت عمو رحيزة مسئلهو إذن تاقيرنا خنعوتينا مستبل أتوم بسأتكات هانتيوم بتبقسو نابتو تبلو زلخا نقراتي وافرو هلو نقرات كينا أسكا نمسائي كخون زخيل زحبرا من قدتات حدا كبر نقراتها معبل أتهلو عقمون كبرون رئيخا انتاي وسيخا خمعرقو زبلس أي قبرو بل عقمي زغفلي تكال وي جزا نغوسخ انتاي كقبر إل كان نبسغا حتت حساباتنا منشخا ميزان كتخبر حلن ننقرات كابتهلو كنتاتهم تبقيسكا نمسائي كمعبلولو زخول من قديها سوبل كرتا جزا رسخا معبل مس نبسغا معلتاويك على محتتا كعيد عقمي كبكبل انتاي كقبر علني إل كان رأسغا حتت زلغاي زيكونه كاب زلغاي نلعلي كمي تخون حلن جزاء رسخاته معبل اللوم نصورة من قدتات حنتقس سلسته عقم سباتها معبل إن معبل كا مستخيد سباتون بغمي معبلو إلكا تحسب لكا سبات مز معبلو سبات الرأي يوم بخا مز معبلو ترايخات معبل نفع مداري بخمي تخون زخون سب أب أكب سب نفع تزارواي كخوني دليو قنا مبزحت يوم نزع دلزي رقبون يوم مبزحت يوم سبات أب مداري حماقات يوم سلامتاي أتم مخنيات قليليو مبزحت يوم سبات أب كندي أبتي أقداسن عابينكم نقر ناي مداري زتوكرو أبتن إشتين زي ربح النقر يم زتوكرو مبزحت يسب كرم مداري مسمعو ننبسم كم زيلوم يمزت انقوا قط إله دوك بلعلني بزوح كنك أساقس يبلين موكس صحفاي قطقام كلغو حزب خريئني يبلون أبسواسو جيغاخ فتسم يبلين كراباتايك استخاخل علوو أزيع عوك بليبلين وزتا شعواب مداري مساعتوه بفرحي وحاد مخنياتو إنو بسو بستفل عليو ممرحيتات وطيروايو أمونغو مدارقو جيغا جيردي بوشتو نرؤسو نحاتته صبق مدارخي مداري تحاوسو سندلدل يبل اتقند معك أني ناي مدارسب كساب كندي زربقو بلكع ناب إذن سماعي محلال فيو امبر كميلو دويلو وي كساب كندي سواسو حيال نيرو ايكونن سلازي نرأسخا ناقشتو ممرحيتات نم حلالفكا عبوت رياي تتوا أب كندر اسي قداي كان على مخانا توكيركا إذن سمعتي كم تركب قبار انك بأسين تايو 9 ميتاويت ناي بأسيت انك زي ربح نيشي نغاريو نابنت جون كاب سراح دخيمي مساء درار كيتالالويس انحمو كعزمزم يجمر شعب عالت بيتو مكلاخل زخونا مخنيات كتقرب تجمر وخلو قنزباي هاب كانان وي حداس مدجا غزي كالينير كانت تخون كسا حجي مدنقوخون ازمل سزين جون كبروز تنكفو خوينوس لسمعو نسون نسخة جنزب سينك زيكونكي أطاقا ما جنزب سلزيت فلت إيخي إلي من لسلا بس تبقسه ناب كالي إساقرو أب جنزب سقاو ركب كرم مرعان دحر مرعان زنبروم تبايات زلوم شقرات أبنا حد حدوم كونا جولي جمرو شعوت بأسي نابزل على تورزي بتساح نيشت تحاسبا ناقشتو نقرات ناب زي مردراء سلزي بقسو دقاقتي زي ربحو نقرات شلل مبالوم كرم نقر زقسقسو زرباتات من لعال بحقي إذ نقر زي زربح ديو إل كان رأسخا حتات زي ربح قداي مزخون قدافو دقاقي مون تقات أمون بمرة للأقالات مبر بمن نشاو بمون جالا يخون 4 منسيات حد عينت مزنات زلوهم
ናብ ካልእ ሓድሽ ህንጻ ተቐይሮም ሓንቲ ክፍሊ ቤት ጽሕፈቶም ተዋሂብዎም እተን ናይቶም 3 ቤት ጽሕፈታት ሓደ ዓይነት እየን እታ ራብዒቲ ግን ካብተን 3 ንእስ ዝበለት ኮይና ትሕት ዝበለ ጽባቐ ነይርዋ ጆን ናብታ ራብዒቲ ምስ ተመደበ ክብረይ ተተንኪፍ ኢሉ ኣዝዩ ጓህየ ሽዑ ንሽዑ ክነቅፍ ጀሚሩ ኣሉታዊ ኣተሓሳስባ ቂምታ ቅንኢ ኣማዕቢሉ ድማ ነብሱ ኸትሕት ጀሚሩ ከም ውፅኢቱ ነቶም መሳርሕቱ ጸሊይዎም እዚ ነገራቱ ናብ ዝኸፍአ ደረጃ እናማዕበለ ስለ ዝኸደ ካብ ስራሕ ከም ዝሰናበት ተገይሩ ጆን ከስተውዕሎ ዝነበረ ነገር እቶም ኣብታ ንእሽቶን ዘይምዕርግትን ቤት ጽሕፈት ክትበጽሕ ዝገበሩ ኮነ ኢሎም ዘይኮኑ ናይ ኣጋጣሚ ነገር እዩ ብዘይ ንሱ ታስርሓላ ዝነበረ ትካል ናብ ዝማዕበለ ደረጃ ተዓቢ ከም ዝነበረት እሞ ድሕሪ ቁሩብ ምዕባዩ ዘይተርፎ እዩ ንእሽተይ ኣተሓሳስባ ዘለዎም ሰባት ኣብ ዘይጠቅም ንኣሽቱ ነገራት እዮም ዘተኩሩ ንኣብነት ሽምካ ኣብ ድሕሪት ናይ ስም ዝርዝር ተጻሒፉ ምጽናሕ ብዙሕ ዘገድስ ኣይኮነን ዓብ ነገር ሕሰብ እሞ እዚ ንኣሽቱ ነገራት ካብ ዕላማኻ ኣይክጎተካን እዩ ተላጋጻይ መሳርሕቲ ነይርኒ ቤት ጽሕፈትና ጠቓን እዩ ሓደ ግዜ ሓደ ባእባእ ሓንቲ ቓል እኳ ከውፅእ ዓቐብ ትኾነ መንእሰይ ስራሕ ክሓትት ናብ ተላጋጽ ዓርከይ መጽኡ እዚ ዓርከይ ኩነታት እቲ መንእሰይ ምስ ረአየ ኣነ እውን መታን ክስሕቕ ናባይ ሰዲድዎ እቲ ባእባእ መንእሰይ መጻኒ ጃክ ይበሃል ስራሕ ደልየ መጽ ሓንቲ ቓል ከውፅእ እናተጋደለ ምስ ተዛረበኒ ብጣዕሚ ደንጊጸ እዚ ዳ እንታይ ክሰርሕ በልኩ ብልበይ ተኾነ ግና ተስፋ ኸይቆርጾ ኢለ ገለገለ ሕቶታት ክሓቶ ደለኹ ናብ ስራሕ ክትሰርሕ ዝደፋፍኣካ እንታይ እዩ ኢለ ሓቲተዮ ቀልጢፈ ሓደስቲ ነገራት ናይ ምምሃር ክእለት ኣለኒ እዚ ትካልኩም ከዓ ጽቡቕ ስለ ዝኾነ ጽቡቕ ገንዘብ ክኽፈል ካብ ምባለ ብረገጽ ሕጂ ናይ ምዝራብ ጸገም ኣለኒ ኣነ ግና ከም ጸገም ኣይቈጽሮን እየ ኣነ ከም ጸገም እንተዘይቈጺረዮ ንኻልኦት ስለምንታይ ዘጸግሞም ኢሉ ባእባእ እናበለ መሊሱለይ እቲ ኩነታት ኣመላልስኡ ምስ ረኣኹ ብቕዓት ከም ዘለዎ ገምገምኩ ስለዚ ስለምንታይ ዕድል ዝነፍጎ ኢለ ስራሕ ቈጸርክዎ ካብ ዝተጸበኽዎን ላዕሉን ኮነ ስለዚ ስንክልና ወይ ካልእ ጉድለት ካብ ዓብ ምሕሳብ ከም ዘይዕንቅፈና ክንርዳእ ግባአና ዓቕሚ ተሓሳስባኻ ንምዕቃን እዞም ዝስዕቡ ፈትን ኣጋጣሚ ድኹም ኣተሓሳስባ ዓበይቲ ተሓሳስባ ኣታዊ ብምድንጋርን ምጥፍፋእን ኣታዊታት ይዕቢ ነግዲ ያዋፊሩ ኣታዊታቱ ይዕቢ ዝርርብ እቲ ኣልታዊ ጎኒ ናይ ኣዕሩኽቱ ትካሉ ቁጠባ መወዳድርቱ ዋልዒሉ ይዛረብ ኣውንታዊ ጎኒ ናይ ኣዕሩኽቱ ዝሰርሓሉ ትካል ቁጠባ መወዳድርቱ ዋልዒሉ ይዛረብ ምዕባለ ጭብጥ ኣቢሉ ምዕባሉ ይድርት በቲ ካልእ ኣብ ዝርግሐ ምስፋሕ ይኣምን መጻኢ ኣብ መጻኢ ገለ ለውጢ ከም ዘየለ ይሓስብ በቲ ሓደ ኣብ ለውጢ ኣሚኑ ምብፅዓታት ይገብር ተስፋ እውን ይንበር ስራሕ ከጉድል ይጽዕር በቲ ካልእ ብዙሕ ስራሕ ክሰርሕን ካልኦት ሰባት ክሕግዝን ይሓስብ ውድድር ምስ ታሕተዎት ሰባት ይወዳደር በቲ ሓደ ምስ ብሉጻት ሰባት ይወዳደር ባጀት ኣገደስቲ ነገራት ኣወጊዱ ገንዘብ ይቁጥብ እቲ ሓደ ኣብ ኣገደስቲ ነገራት ገንዘብ ኣውፅኡ መኽሰብ ክረክብ ይሓስብ ዕላማታት ዘይረብሑ ዕላማታት ይሕንጸጽ እቲ ሓደ ዓበይቲ ዕላማታት ይሕንጸጽ ራእይ ዕላማታት ኣሕጺሩ የማዕዱ እቲ ሓደ ንነዊሕ ዝዓለመ ዕላማ የማዕዱ ዕርክነት ወይ ምሕዝነት ምስ ሓጺር ውሱን ዘይረባሕ ኣተሓሳስባ ዘለዎም ሰባት ይመሓዞ እቲ ሓደ ምስ ዓበይቲ
معبولات حساس بازلوم سباتي محزو جيجاتات أتعبابيو ناب عبيت شجرات يغيرهم تحدى كيت عابي فتحهم عبيت حساس بان غلوكا كتقبرم زقباكا صراحة ده نرأس خات حيت كاي ترقى رأس خات ناقص كاي تتأور بلج أثات كافلوتهم زرزرهم سلازن السخا كابتن نفسها تقمتان لعلم خوانكا أمان كلتا عبيتي سلوازلوم كالات تتغم هانستي فسها زهبو ورزيات كالات تتغم تسفى زهبو زعوتو زحوقو سؤالات تتغيمكا نوتم نايودكات سنفات رأسها متحات كالات وجيد بقولهم سلسة رأي خعبي كتكون تخير رأي عقمي زنا كبري نات كان كالوتن زوسخ نجرات أمعبل 4 أبسرح كعجب زلقا يسرح أقداس مخانو تجنزب هلو سرح كايو نمس أعبيت كازو السن 5 أبزي ربح نجرات تذكر أبعب علامات هب أبناءشتو نجرات قدم موساكا أقدمكا بحق زوم نجرات أقد استديوم إلكا حسب اللوم بدكتور ديفيد جوزيف شوارتز تدرست بميكائيل يوهانس تترجمت منجي عبيت حسابات كابت بالمصحف ستوسده راديو إرنا لبام عشنات رباش سقطاخي بطباب سميعي عمقوتو قدهسس نوشتي نبيعي كتنفعي بمالات أزين حمقكو نسخي خطعي نا تسأللكو زي ترخب باقي من يبقى إنخو قصلو زلبام عشنات قد أمي مايكو تغلى كم مصحف صبق عدل حبراوي كتاب زقوير له عدمينا وي دحان كوني ليو تخرمي أيدن قصلين قوني سني تعزيرو أمس مرهي وتي كتامو وامبيرو كتام بختامو قرامايلي كأستاد مناوي حبريز تقبئي قالي أحساس قالي أدمو قالي أزقسن قالي أزجعنا قالي أزرقم قالي أزمرا قالي أزجأكن قالي أزبقبو قالي كندي مخبلو زرقيو زستنتنو أبوشت أياب دقاي عدمي زقاتمو قد أمي سقاي محاري تمرعو كاب مصحف صار ما تتدي راديو إرنا فتوات تغتاتلت مدبنا بزقرمنا لكم تحسوا عاجبكم تزانيكم كتكونوا تسفنا قبرنا نايلم تحسنا أبزازي من لنا أب مدبنا زلكم رؤيتي يخون نغفيتا ويوان كقربالكم تلالي وصحفات مزلو بترمون دادراشانا نابريدي إرنا @gmail.com لكم لأخلنا كبتحنا يو بتوسخونا فيسبوك تسفيت يوهانس بموبال أبنايم الاختصاص أنك تقد فلاي كم تقولوا كزغاخركم دالي بسترفها بزمس ربوع أبتا مساسال ساعتين بستفليت حسن كسابن الراخب تطعمو مس راديو رنا عبز مدبزي لمحبراوي هيوت زنصبارغو صحفات قطمتات درساتات وازاتات زغرب خوينم